ቀያሕቲ ዕምበባ ሕላገት ቤት ትምህርቲ ሰውራ እዮም። ቀያሕቲ ዕምበባ ባህሎምን ታሪኾምን ዝፈልጡ ወለንታውነት ዝመለለይኦም እዮም። ኣብ መንጎ ቀያሕቲ ዕምበባ 12 ንኡሳን ዞባታት ደቡብ ዝተኻየደ ውድድር ስዒቡ ክቐርበልና፣ ብድሕሪኡ እውን ኣከታቲልና ደርፊ ኢና ሒዝናልኩም ክንቀርብ። ክቡራት ተዓዘብትና ክትከታተሉና ብኣኽብሮት ንዕድመኩም። ኣብ ኣዳራሽ ሃማመተኤ ኩዶ ሕምባሻ ቀዳም ንግሆ ካብ ዝተኻየዱ መሰጥቲ መደባት ሓደ ውድድር ቀያሕቲ ዕምባባ እዩ ነይሩ። እዚ ውድድር ኣብ ቅነ ውዳቤታት ሎሚ ዓመት ዝለዓለ ግምትን ቦታን ተዋሂብዎ፣ ኣብ ንኡሳን ዞባታት ዘለዋ ጉጅለታት ቀያሕቲ ዕምባባ ንምብርባርን ድርኺት ንምፍጣርን ዝዓለመ እዩ ነይሩ። ብዝሓሸን ዝማዕበለን ኣገባብ ከም ዝቐርብ ጌርካ፣ 12 ንኡሳን ዞባታት ኣብዚ ውድድር ከም ዝካተታ ተገይሩ እዩ እቲ ውድድር ተኻይዱ። እዚ ሒዞሞ ዘለዉ፣ ሓደ ኣብቲ ናይ ስነ ጥበብ ዝእቱ ሞያ እዩ ማለት እዩ። ኣብ ትርፊ ግዜኦም ዝጥቀሙሉ እዩ ማለት እዩ። ድሓር ከኣ እዞም ቀያሕቲ ዕምበባ እዚኣቶም ድሕሪ ብኸምዚ ኣጋጣሚ መጺኦም፣ ርድኢት ናይ ሃገሮም፣ ርድኢት ዘለዎም ኣብ ትምህርቲ ኩሉ ብውልቆም ማለት እዩ። ውልቁ ሓደ ካብዞም ኣብዚ ዘለዉ ሰባት ኣተሓሳስብኡ ከዕቢ ክእል እዩ ማለት እዩ። ምኽንያቱ ካብ ንእሽቶ ከሎ ከመይ ገይሩ እዩ ዝመጽእ ዘሎ፣ ተኾስኲሱ እዩ ዝመጽእ ዘሎ ማለት እዩ። ዋላ ንንቕሓት ትምህርቶም እውን ኣዝዩ እዩ ጽቡቕ ማለት እዩ። ምኽንያቱ እዚኦም ብምሉኦም ኣብዚ ንሪኦም ዘለና ቀያሕቲ ዕምበባ ኣብ ኩሉ ነገራቶም ንሓተሎም ኢና፣ ዋላ ትምህርቶም እዮም ኣዝዮም ንፉዓት ማለት እዩ። ኣዝዩ ኣገዳሲ እዩ። ምኽንያቱ ሓደ እቲ መንእሰያትና በቲ ዘለዎም ዝንባለ ብሓንሳብ ተወዳዲሮም፣ ሓደ እቲ ናቶም ደረጃ ብቕዓት ንኽፈልጡ ይሕግዞም እዩ። ብዓቢኡ ኸኣ እቲ ዝዓበየ እዚ ሕጂ ብዚ ንሪኦ ዘለና ብዞባ እዩ። ኣብ ንኡሳን ዞባታቶም ኣብ ቤት ትምህርቶም ሓያል ውድድር ገይሮም እዮም ናብኡ ዝበጽሑ። እቲ ቤት ትምህርቲ ዝግበር ናይ ቀያሕቲ ዕምበባ ይኹን ናይ ካልኦት ንጥፈታት እቲ ውድድራት ነቶም ቆልዑ ኣዝዩ ሓደ፣ እንታይ ይጠቕሞም፣ እቲ ኮንፊደንስ ንብሎ፣ እቲ ርእሰ ተኣማንነት ንኸጥርዩ ኣብ መድረኽ ኣይሽገሩን እዮም። ብዓቢኡ ኣብቲ ማሕበር ክመጹ ከለዉ እውን ካብ ትምህርቲ ብሉጻት እናተራእዩ፣ ቀጺሎም እውን ንፊተውራሪ፣ ሕመረት፣ ካድር እንዳበሉ ስለ ዝቕጽሉ፣ እቲ ኣወዳድባ ናይ ማሕበር ብኸምኡ ስለ ዝኾነ፣ እዚኦም ነቲ ዘሎ ኣስካላ እንዳረገጹ፣ ሕጂ ቀያሕቲ ዕምበባ ኣለዉ፣ ደሓር ፊተውራሪ፣ ሕመረት፣ ካድር እንዳበሉ ክሳብ እቲ ዝለዓለ ናይ መንእሰያት ሰራሕተኛ ድኸዱ እዮም። መወዳእታ እቲ ጫፍ ናይቲ ኣገዳስነቱ፣ ኢልካ ኢልካ ነቲ ሃገር ስለ ዝሰርሕ፣ ኣብ መወዳእታ ሓደ ብቑዕ ዝኾነ መንእሰይ ንምፍራይ ስለ ዝኾነ፣ እሱ እዩ እቲ ቀንዲ ኣገዳስነቱ ማለት እዩ። ተወሳኺ ኸኣ እቲ ዘለዎም ዝንባለ፣ ካብዚ ኸኣ ብዙሓት ታለንቲ፣ ሕጂ ብዛዕባ ቀያሕቲ ዕምባባ ስለ ንዛረብ ዘለና፣ ካብዚኦም ብዙሓት ድምጻውያን ክወጹ እዮም፣ ብዙሓት ሙዚቀኛታት ክንሪኦ ጸኒሕና ቀዲምና። ንኣሽቱ ደቂ 13፣ 14 ዓመት ሙዚቀኛታት ክንርኢ ጸኒሕና ማለት እዩ። እዚ ዘለዎም ተውህቦ ኣለልዮም፣ እቲ መድረኽ ከኣ ሓደ መገዲ እዩ ንዕኦም ማለት እዩ። ቀስ ብቐስ ናብ ካልእ ጉጅለታት እዮም። ድምጻውያን እውን ገጠምቲ እውን ይፈርዩ፣ ዘየምቲ ይፈርዩ። ካብዚኦም እዩ እቲ ኩሉ ተስፋናሲ ንቐጻሊ እዚኦም እዮም ተስፋና ማለት፣ ተስፋ ሃገር እዮም እዚኦም። እዚ ውድድር እዚ ኣብ ቅነ ውዳቤታት ዞባ ደቡብ ንመበል ራብዓይ ግዜኡ ዝተቓንዐ ኮይኑ፣ ኣብዚ ናይ ሎሚ ዓመት ግን ብፍሉይ ኣብ ንኡሳን ዞባታት ዘለዋ ጉጅለታት ቀያሕቲ ዕምባባ ድርኺት ንምፍጣር ዓሊሙ እዩ ተኻይዱ። በዚ መሰረት ኣብ 12 ንኡሳን ዞባታት 60 መዛሙር ንውድድር ክቐርብ እንከሎ፣ 480 ኣባላት ቀያሕቲ ዕምባባ ድማ ተሳቲፎሞ። ካብተን 12 ንኡሳን ዞባታት ኣብ መዛዘሚ ዝበጽሓ ንኡሳን ዞባታት ዓረዛ፣ መንደፈራ፣ ደቀምሓረ፣ ዓዲ ዃላን እየን ነይረን። እቲ ውድድር ከኣ ብጣዕሚ ሓያል ውድድር እዩ ጸኒሑ ማለት እዩ። እቲ መምዘኒ ቅጥዕታት ከኣ ጣዕሚ ዜማ ዝብል ኣሎ፣ ቅኒት ኣሎ፣ ኣጠቓቕማ ስቴጅ ኣሎ፣ ምንቅስቓስ ኣሎ፣ ንባዕሉ ብትልሂት ዝኣቱ ማለት እዩ። ኩሉ መሃዝነቶም እንታይ ገይሮም፣ ምኽንያቱ ኣብቲ ንኡሳን ዞባታት እንታይ ገይሮም፣ ኣብዚ ኸኣ እንታይ ገይሮም ኣለዉ፣ እንዳረኣናዮም ስለ ዝመጻና፣ ሕጂ እዚ እቲ ቅጥዕታት መወዳደሪ ናይቶም ተወዳደርቲ ማለት እዩ። ስለዚ ብኸምዚ መምዘኒ ንሕና እቲ መወዳእትኡ ነናይ ውልቅና ርእይቶ ኣለና፣ ናይ ሓባር ከኣ ኣየንቲ ንኡስ ዞባ በየናይ ብልጫ ማለት ኣብ ኩለን ዘን ዝበልኩኻ ቅጥዕታት፣ እቲ ቅጥዒ መወዳደሪ እዚኤን እየን። መወዳእትኡ ነዚኤን ኩለን ዝመልአተን ከኣ ዕውትቲ ኮይና ትወጽእ ማለት እዩ። ሕጂ ክትሪኦ ከለኻ ግን ተወዳዳሪ እዩ ነይሩ እቲ ስራሕ። ብሓፈሻ ክትሪኦ ከለኻ ኣዝዩ ብሉጽ ስራሕ እዩ ማለት እዩ። ኪኑ ክኽየድ ይከኣል እዩ፣ ግን በቲ ዓቕሚ ናይቶም፣ ደረጃ ናቶም፣ ካብ ብዙሕ ዝተፈላለየ ከባቢ መፅዩ ሓደ ዓይነት ከምዚ ዓይነት ወይ ተመጣጣኒ ዝኾነ ብቕዓት ክመፀካ እውን ኣዝዩ ዘገርም እዩ ማለት እዩ። ሕጂ ካብ እዚ ንሪኦ ዘለና ገሊኡ ካብ ዞባ ዓረዛ ድመፀ ኣሎ፣ ካብ ዓዲ ኳላ ድመፀ ኣሎ። ንባዕሉ እቲ ኣብቲ ንኡሳን ዞባታት ዘሎ ቀረብ መሳለጥያ እውን ይፈላለ እዩ። እተን ንኡሳን ዞባታት ነናተን ፀጋ ኣለወን። ንሱ ሓሊፉ ግን እቲ ውድድር ክንሪኦ ከለና ተመዛዛኒ እዩ። ልክዕ እተን ኣብ ኩሉ ፀጋታት ዘለወን ንኡሳን ዞባታት ኣብ ማእኸል ዘለዋ ከም በዓል መንደፈራ፣ ደቀምሓረ፣ እተን ርሕቕ ኢለን ከም በዓል ዓረዛ ገለ ዘለዋ ኸ ማዕረ ብቕዓት፣ ተወዳዳሪ ብቕዓት ሒዘን ምምፀን ኣዝዩ ካብቲ ደስ ዝበለኒ ማለት እዩ። እቲ ውድድር ሕጂ ሚዛናዊ ነይሩ ክብል እኽእል። ዝጋደሉ ንናህዝቦም ድሕነት ንፀላኢ ከየበሉ ንፀላኢ ከየበሉ ፈልክ። ብውድድር መሰረት ኩለን ተወዳደርቲ ጉጅለታት ቀያሕቲ ዕምባባ ኣርባዕተ ምርኢታት እየን ኣቕሪበን። ኣብ መወዳእታ ድማ ንኡስ ዞባ መንደፈራን ንኡስ ዞባ ዓዲ ዃላን ዕዉታት ኮይነን። ኣብዚ ውድድር ነተን ሓያላት ሓይለን ዝመፃ ኣብዚ ኣርባዕተ ንኡሳን ዞባታት መፅየን እሰን ከዓ ግድን ክፈላለያ ነይርወን። ኣብዚ ውድድር ሳልሰይቲ ኮይና ዝተዓወተት ንኡስ ዞባ፣ ኣይደለኹማን ዲኹም ሳልሰይቲ ኩላኩም? እዋ፣ ኣይደለኹማን? ግን ዋና ኣለዋ። ንኡስ ዞባ ዓረዛ። ንኡስ ዞባ ዓረዛ። ንኡስ ዞባ ዓረዛ። ዓባይ ቴፕ ወስዱ ኣለዉ። ሞራል ዝግብኦም። ኣብዚ ውድድር ካልኣይቲ ዝወፀት፣ ካልኣይቲ ኸ ኣይደለኹማን? እሞ እታ ቀዳመይቲ ክነጥራ። ካልኣይቲ ኮይና ዝወፀት፣ ካልኣይቲ ኮይና ዝወፀት፣ ቀዳመይቲ ኮይና ዝወፀት ንኡስ ዞባ ዓዲ ኳላ፣ ንኡስ ዞባ መንደፈራ፣ ክልቲኤን ዕዉታት እየን ጎባልል። እስከ ሕጂ ግን መጀመርያ ዓዲ ኳላ መድረኽ መፂኦም ኣለዉ። ዓባይ ናይ ብሉቱዝ ስፒከር ነቲ ዘለዎም ሕፅረት ናይ መሳርሒ ሙዚቃ ተቃልል ዓባይ ብሉቱዝ ስፒከር ተዓዊቶም ኣለዉ። ሞራል እስከ። ንኡስ ዞባ መንደፈራ። እቲ ብኩሎም ጉጅለታት ቀያሕቲ ዕምባባ ዝቐረበ መዛሙር ናይ ኣቀራርባ ጥበብን ፈጠራውነትን ዝነበሮ ኮይኑ፣ ኣብዚ ቅነ ውዳቤታት ጎሊሖም ካብ ዝተንጸባረቑ ውድድራት ሓደ እዩ ነይሩ። ተምሃሮ እውን ብወገኖም ናይ ስነ ጥበብ ዝምባለኦምን ትምህርቶምን ብሓደ ኣሰንዮም ብኣድማዒ መንገዲ ከም ተጠቕሙሉን ከም ውፅኢቱ ድማ ካብ ዝሃመተ ዞባ ደቡብ ዝወደቦ ውድድር ብዙሕ ከም ዝኸሰቡ እዮም ዝገልጹ። ፋኒኤል ዓንዱ ይበሃል። ካብ ንኡስ ዞባ ደቀምሓረ ናይ ቀያሕቲ ዕምበባ ንክንወዳደር መፂና ነርና። ሰዓታት ን2 ሰዓታት ጥራይ እየን። 2 ሰዓታት ንድሕሪ ቀትሪ፣ ድሕሪ ቀትሪ ድማ ነቲ ዝነበረ ኣብ ፈተናና ከመይ ኣለና ንምሕታት እቶም ዝምህሩና ዝነበሩ ካድራት ዘለዉ እሶም ፈተናኹም ሒዝኩሞ ምፁ ኢሎምና ነይሮም። እዚ ድማ ምኽንያቱስ ንሕና ኣብቲ ምስቲ ናይ ቀያሕቲ ዕምበባ እንዳተወዳደርናስ ከመይ ንኸይድ ኣለና ኣብ ትምህርትና ተጎናፂፍና ዲና ሓሚቕና ዲና ነፊዕና ንክንፈልጥ ይሕግዙና ነይሮም። ሽመይ ሱዛና ተወልደ ብርሃን ይበሃል። ካብ ንኡስ ዞባ ደቀምሓረ መፅየ ቀያሕቲ ዕምበባ ክወዳደር እውን መፅየ ማለት እዩ። ናብዚ ምፅአይ ብሽ ኩሉ ነገር የረብሐ ሰብ ተላለየ ማለት ኩሉ ነገር በቃ ተላሊና ገለ። ሙሉእ ስመይ ሶልያም ዮሃንስ ይበሃል። ኣይ ንኡስ ዞባ ዓዲ ኳላ ከዓ መፅየ። ካብ ሓማማእሲ ማለት እዩ። ከም ቀያሕቲ ዕምበባ ኮይና ከዓ ክሳተፍ ከዓ መፅየ። ምድላዋትና ፅቡቅ ነይሩ። ናይ ንግሆን ናይ ምሸትን ዝተፈላለየ ቅያራት እንዲና ነይርና። ገሌና ናይ ንግሆ፣ ገሌና ናይ ምሸት። ከምኡ ስለ ዝነበርና እቶም ናይ ንግሆ ናይ ምሸት መፂኦም ዝሰርሑ፣ እቶም ናይ ምሸት ከዓ ናይ ንግሆ መፂኦም ዝሰርሑ። ሰንበት፣ ቀዳመ ሰንበት ዝኸውን ከዓ ተኣኻኺብና ከመይ ኢና ከመይ ንግበሮ ከለኻ ተኣኻኺብና ከዓ ንገብሮ። ስመይ ስራፌል ወልደ ሚካኤል ይበሃል። ዝመፃኹላ ዓዲ ድማ ካብ ንኡስ ዞባ ዓዲ ኳላ። ኣነ እቲ ሓደ ታሪክ ኤርትራ ምፍላጥ፣ እቲ ሓደ ድማ ዜማ ክእለት፣ ብምፍላጥ እውን ኣብቂዕኒ። ስመይ ከዓ እምነት ሚካኤል ይበሃል። ንዞባ መንደፈራ እየ ድማ። ኣገዳስነቱ ብጣዕሚ ጽቡቕ እዩ ንዓይ። ካብ ኩሉ ብዙሕ ነገር ኢኻ ትምሃር። ንኣብነት ሕጂ ኣብዛ ዞባና ዑደት ከይድና ነይርና። በዓል ገርገራ፣ ሓልሓለ ገለ ብዙሕ ታሪኻዊ ቦታታት ፈሊጥና ኢና። ካልእ ነገር እውን ብዙሕ ነገር ኢኻ ኣብ ዞባ ትምሃር። ኩሉ ነገር ታሪኻዊ ቦታ፣ ንኣብነት እውን ምስዞም ኣሕዋትና ንላለ ብዙሕ ነገር ኣሎ። ንኣብነት እዞም ኣሕዋትና ኣይንፈልጦም ኢና ነይርና። ዳሕራይ ተላሊና ጽቡቕ። ኣገዳስነቱስ ብጣዕሚ ዓቢ እዩ። በቃ ንዓይስ ሞራል ጎደሎ ዝበሃል የብሉ። ሽመይ ላሜ ግርማ ይበሃል። ዝመጻእኩሉ ቦታ ከዓ ንዞባ መንደፈራ። እወ፣ ኣብዚ ውድድር ከም ኪቦርድ ሒዘ ክሃርመሎም ነይረ። ሕጂ ብጣዕሚ ከመስግኖም ደሊ ነቶም እንታይ ዝበሃል ነዞም ኣሰልጠንትና 6 ወርሒ ብናጻ ኪቦርድ ኣምሂሮምኒ። ኣብዚ ደረጃ ከዓ በጺሐ፣ ሳሎም ኣብዚ ደረጃ በጺሐ። መጀመርያ ስመይ ተምሃራይ ያሬድ ኣዳነ እበሃል። ዝመጻእኩሉ ዓዲ ከዓ ንኡስ ዞባ ዓረዛ። ካብ ንኡስ ዞባ ዓረዛ ከዓኒ ብቀያሕቲ ዕምባባ ተጸዊዕና ቤት ትምህርቲ ማለት እዩ ክንወዳደር መጺና። ኪቦርድ ምስቶም ቀያሕቲ ዕምባባ ከይተሳተፍኩ ከለኹ፣ ማለት ምስኦም ከይተራኸብኩ ከለኹ እየ ክኢለያ። ሓወቦይ ከዓ ይኽእላ ስለ ዝኾነ እሱ እዩ ምሂርኒ፣ ንመሃር ከዓ ነርና። ኣብ ቀያሕቲ ዕምባባ ምስ ተሳተፍኩ እውን ብዝለዓለ ደረጃ ቀጺለዮ። ካብኡ ንላዕሊ ንኸጽዕር እውን ብሕጂ ልዑል ተስፋ ኣለኒ። ምስኦም ምስ ተራኸብኩ ከዓኒ ምስ ደቂ ክላሰይ ቤት ትምህርተይ ተላልየ ማለት እዩ። ካልእ ከዓኒ ፍቕሪ ስኒት ከሲበ ኩሉ ማለት እዩ። ሙሉእ ሽመይ ኤልሃና ግርማ ይበሃል። ዝመጻእኩሉ ዓዲ ከዓ ንኡስ ዞባ ዓረዛ ይበሃል። ኣብ ኣካዳሚ ብጣዕሚ እዮም ዝተሓጋገዙና ነይሮም። ኣብ ትምህርትና ዝኾነ ዓይነት ጸገም ከይመጸና ዋላ ኣብ ናይ ገዛና እውን ብጣዕሚ እዮም ዝሕግዙና ነይሮም። ሰዓታት ገለ ምስ ገዛናን ምስ ስራሕናን ኩልና ተመያይጥና ኢና ንገብሮ። ከምኡ ስለ ዝኾነስ ብዙሕ ጸገም ኣየምጻልና። ካልእ ድማ ናይ ትልሂት ከዓ ትሽዓቲኡ ብሄራት ንኽንፈልጦ ሓጊዞምና እዮም። ኣብ ትልሂት እውን ጽቡቕ ንሳተፍ ኢና። ኣብ ዝኾነ ፈስቲቫላት ገለ ከዓ ብሃገራዊ ፈስቲቫል ብዙሕ ኢና ንሰርሕ ማለት እዩ። እወ፣ ኣብዚ ጉጅለ እዚ ምጥርናፈይ ብዓብዩ ፍቕሪ ከሲበ። ካልኣይ ከዓ ኣብ ዝመጽእ ከዓ ኣብ ዝዓበየ ደረጃ በጺሐ፣ ማሲ ንሃገር ከገልግል እየ ዝደሊ።